ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ከም ወትሩ ንኹልና ኣተሓሳስባና ከተስፍሓና ትኽእል፣ ኣብ ጉዕዞ ህይወትና ድማ ሕጉስን ዕዉትን ህይወት ንክህልወና፣ ብፍላይ ድማ ኣብ ጉዕዞ ፍቕርን ሓዳርን ክትሕግዘና ትኽእል፣ ብፍላይ ድማ ነቶም ደቂ ተባዕትዮ ማለት እዩ። መቸም ዓቕሚ ኣዳም ምስ በጽሐ ሰብ መካይድቲ፣ መናብርቲ፣ መባልይቲ ክደሊ ንቡር እዩ። ንዑ ዘይገይሩ እዩ ዘይንቡር። ኣብዚ ጉዕዞ እዚ ግን ብዙሓት ደቂ ኣንስትዮ ከጋጥማና ይኽእላ። ንብዙሓት ብዓይኒ ፍትወትን ፍቕርን ክንጥምተን ንኽእል። ሓደ ሓደ ግዜ ግን እንታይ የጋጥም? ንስኻ ነታ ጓል ፈቲኻያ፣ ምሳኻ ክትነብር፣ ምሳኻ ህይወት ክህልወካ ብዙሕ ትጽዕር። በንጻሩ ግን እታ ሰብ ምሳኻ ክትቅጽል ዘይትደሊ ክትከውን ትኽእል እያ። ሕጂ ኣጻዕድያ ምሳኻ ኣይደልን እየ እንተኢላትካ እኮ ጽቡቕ ነገር እዩ። እዚ ዋላ ከቢድ ይኹን ጽቡቕ ነገር እዩ። እቲ ጸገም ምሳኻ ኣለኹ እናበልካ መጸበዪ ዝጥቀማ ደቂ ኣንስትዮ እውን ብዙሓት ስለ ዝኾና እዩ። ሶ እዛ ኣርእስቲ እዚኣ ነዘን ሎሚ ንርእየን ዘለና ነጥብታት ትገብር ጓል ኣንስተይቲ ገዲፍካ ካልእ እካ እንተማዕደኻ ብኣግኡ ካብ ሕማምን ካብ ቃንዛን ካብ ሽግርን ክትናገፍ ትኽእል ኢኻ። እዘን ምልክታት ንርእየን ንነዊሕ ምሳኻ ክትቅጽል ዘይትኽእል ጓል ኣንስተይቲ ተርእየን ባህሪ እየን። ሓንቲ ብሓንቲ እኳ እንተዘይበልና ግን ብዙሓት ካብአን እንድሕር ረኺብካ ሓደ ዓቢ ምልክት እዩ እዚ። ምኽንያቱ ዝተጠናነጋ እውን ስለ ዝኾና ነፍሲ ወከፍ ነጥቢ ድማ ኣገዳሲ ሓበሬታ የትበካ። ስለዚ ክሳብ መወዳእታ እንተተኸቲልኩማ ሓደ ኣገዳሲ ፍልጠትን ሓበሬታን ሒዝኩም ክትወፁ ኢኹም። ካብ መጀመርያ ላይክ ሃብዋ፣ ናብ ካልኦት ምንታን ክትባፅሕ እናበልኩ let's go. So stop your wasting time with a lady doing this. ነዘን ሕጂ ዘሪኣ፣ ነዚ ናይ ሕጂ ንሪኦ ባህርታት ተርኢ ጓል ኣንስተይቲ እንተላትካ ምስኣ እንድሕር ኮይንካ ትፅዕር ዘለኻ ዳግመ ግምት ንክትገብረሉ ኢልና ኢና ንገብሮ ዘለና። So point number one, everything is about her. So እታ ቀዳመይቲ ነጥቢ ቸክ ክትገብራ ዘለካ ኩሉ ነገር ብዛዕባ እታ ጓል ክኸውን ከሎ እንታይ ማለትና እዩ? Do you really want a girl who rambles on and on about her recent shopping spree but isn't even interested in how your day went? So ሓደ ሓደ ግዜ የጋጥመኻ እየን ኩሉ እቲ ዕላል ኩሉ እቲ ነገር ብዛዕባአን ብዛዕባ ህይወተን ጥራይ ክኸውን ዝደልያ። እዚ ድማ ዋላ ዘይጠቅም ንሰን ዝገበርኦ ከም ዓቢ ነገር ኣርእስቲ ኮይኑ ይዝረብ። በንጻሩ ንስኻ ዝወዓልካዮ፣ ንስኻ ዝገበርካዮ፣ ንስኻ ዝዓየኻዮ ኣይዝከርን፣ ኣይሕተተሉን፣ ኣብ ዕላል እውን ኣይመጽእን እዩ። This is very important point. ህይወት ክልቴኻ ብሓደ ክትገብሮ ከለኻ ናይ ክልቴኻ ህይወት እዩ ኣገዳሲ ክኸውን ዝግባእ። ስለዚ እዚኣ ሓንቲ ኣገዳሲት እያ። ነፍሲ ወከፍ ንሳ ዝገበረቶ ዋላ ደቂቕ ከም ዓብዪ ኣርእስቲ ኮይኑ ኣብቲ ገዛ ኣብቲ ግዜኻ ዝዝረብ ተኾይኑ፣ ናትካ ኣርእስቲ ዘይለዓል ተኾይኑ ሓደ ጽቡቕ ነፍሱ ዝኸኣለ ምልክት እዩ እዚ። ምኽንያቱ ድሕሪ ግዜ ዋላ እኳ ንሕጂ ስለ ትፈትዋ ትጽመም ተለኻ ድሕሪ ግዜ ክንሪኦ ኢና። Let's say you have something big to share, but all she has to say is okay, then proceeds to the topic of her choice. ከምኡ ድማ ንኣብነት ሓደ ዓቢ ነገር ኣብ ስራሕካ ድዩ ኣብ ትምህርትኻ ድዩ ኣብ ጉዕዞ ህይወትካ ድዩ ዓቢ ነገር ጌርካ ኣለኻ። ንዑ ድማ ክትነግራ ኢልካ ወይ ከዓ ነጊርካያ ኣለኻ። ንዓኣ ግን ዓቢ ነገር ወይ ከዓ ዘይኣገዳሲ ነገር ከይከውን ይኽእል ወይ ከዓ ንኣብነት ናታ ግብረ መልሲ ኦኬ ጽቡቕ ኢላ ኣብቲ ዘይጠቅም ኣርእስቲ ናታ ከም ኣርእስቲ ንዑ ክትዛረብ ተጀሚራ፣ እዚ ሓደ ነፍሱ ዝኸኣለ ምልክት እዩ። ምኽንያቱ እንታይ እቲ ቀዳምነታት ናታ፣ ናትካ ነገር ቀዳምነት ከም ዘይብሉ የተንብሃልካ ማለት እዩ። It's a very important፣ ስቕ ኢልካ ሸለል ኢልካ ክሕለፍ ዝግብኦ ኣይኮነን። If this may happen a few times, you can ignore it. ኦኬ፣ ሕጂ እዚኣ ክንጥንቀቕ ዘለና ሓደ ግዜ ክልተ ግዜ እንድሕር ኮይኑ ዘጋጥም እዚ ንቡር እዩ፣ ሸለል በሎ። ሰብ ኩሉ ግዜ ኣብ ካልእ ነገር ስለ ዝጸንሐ ሓንጎሉ ነቲ ዓቢ ነገር ናትካ እውን ከየስተውዕለሉ ስለ ዝኽእል። እንተኾነ ግን but if this keeps happening, save yourself the trouble of dating a narcissistic and selfish girl. So እንድሕር እዚ ግን ብተደጋጋሚ ዝደጋገም ኮይኑ ንነብስኻ ካብ ሓደ ሓደገኛ ስስዕትን ብዛዕባ ነብሳ ጥራይ ትሓስብ ሰብን ከተድሕና ብኣግኡ ክትብገስ ሓበሬታን ምኽርን ይወሃበካ። So ኩሉ ግዜ ብዛዕባ ነብሳ ጥራይ ትሓስብ is point number one. ትዕላላ ድማ ብዛዕባ ነብሳ ጥራይ ክኸውን ከሎ። Number two, you always initiate the talk. ትዕላል እቲ ኩሉ ነገር ክግበር ዘለዎ ናትካ ስራሕ ጥራይ ምስ ዝኸውን። That's a very good sign. ምኽንያቱ ብዙሕ ግዜ ብኣወዳት ዝፀሓፈለይ ኣርእስቲ እውን እዩ እዚ ኣብ ፕራይቨት ማለት እዩ። ኣነ ጥራይ ዘዕልላ፣ ኣነ ጥራይ ዝድውለላ፣ ኣነ ጥራይ ዝግደሰላ ዝብል ኣርእስቲ ይመፀኒ እዩ። ኣብዚኣ እውን ሓደ ሓበሬታ ክትረኽቡ ኢኹም ማለት እዩ። Do you feel like you're always chasing her around, waiting for her to message back and not getting any substantial reply when she does? So ኣብቲ ጉዕዞ ህይወትካ ኩሉ ግዜ ንስኻ ትፅሕፈላ፣ ክትምልሰልካ ትፅበ፣ ክትምልስ ከላ ድማ ዋላ ጠፊኣት እምበር ሄይ ከመይ፣ ሓፂር መልሲ ማለት እዩ። ዋላ ሓንቲ መግለፂ ዘይብሉ፣ ዝኾነ ሓበሬታ ዘይብሉ። እዚ ንባዕሉ ሓደ ምልክት እዩ። ምኽንያቱ እታ ትፈቱ ጓል፣ እታ ብልባ ተፍቅር ጓል ብዙሕ ክትፅሕፍን ብዙሕ ክትድውልን ስለ ትመርፅ ማለት እዩ። ስለዚ ዋላ እኳ ንዓኻ ቃላት ቆጢባ ትሰድድ ተላ፣ ንኻልእ ሰብ ወይ ንኻልእ ግን ብዙሕ ክትፅሕፍ ከም ዘላ እዚ ፍሉጥ ነገር ጌርካ ክትወስዶ ክትክእል ኣለካ። ምኽንያቱ ደቂ ኣንስትዮ ስምዒታተን ናይ ምግላፅ ክእለት ዘለወን እውን እየን፣ ብፍላይ ምስቲ ዝፈትዎ ማለት እዩ። ስለዚ ናባኻ ቁጠባ ናይ ቃላትን ቁጠባ ናይ ግዜ እንተለዋ እዚ እውን ምልክት ሓበሬታ ይኹንካ ማለት እዩ። It's okay if you put more effort at first, especially if you have made the move. Okay, ኣብታ ኣጋ መጀመርያ ናይቲ ሌላ ንስኻ ጥራይ ተበግሶታት ክትወስድ፣ ፃዕሪ ክትወስድ እዚ ንቡር እዩ። ምኽንያቱ ብፍላይ ንስኻ እንድሕር ኮይንካ ዝሓተትካ ኣብቲ ፍቕሪ እውን ኣብቲ መጀመርያ ናትካ ስራሕ ክኸውን ከም ንቡር ጌርካ ውሰዶ። But if months go by without her even, so ምስ ግዜ ግን ኣዋርሕ እናቑፀርካ ክትከይድ ከለኻ ዝኾነ ለውጢ ዘይብላ፣ ተገዲሳ ዘይትፅሕፍ፣ ኣብ ግዜኣ ዘይትምልስ፣ ክትምልስ ከላ ድማ ዝኾነ ፅቡቕ ነገር ዘይትፅሕፍ ተኾይና እዚ ሓደ ንፁር ምልክት እዩ። ኣባኻ ድሌት፣ ምሳኻ ድሌት ክትቅፅል ድሌት ከም ዘይብላ ዘብርህ ነገር እዩ። ነዚ ምልክታት እዚ ብኣግኡ እንተተዓዚብካዮ ብዙሕ ግዜኻ ሴፍ ክትገብር ትኽእል ኢኻ። እንድሕር ስቕ ኢልካ ቀፂልካ ግን መወዳእቱ ኣይክፅብቕን እዩ ማለት እዩ። Ask yourself, do you have one way or two way relationship between you two? So እቲ ሕቶ ናባኻ፣ እቲ ዘለካ ዝምድና ሓደ መንገዲ ንስኻ ትፅሕፍ፣ ንስኻ ትሓትት፣ ንስኻ ትድውል ጥራይ ድዩ ወይስ ብኽልቴኻ እዩ ዘሎ? ብሓደ መንገዲ እንድሕር ኮይኑ ኣይክቕፅልን እዩ ብዙሕ ግዜ። ምኽንያቱ እቲ ሓቀኛ ፍቕሪ ብኽልቲኡ ወገን ክኸውን ስለ ዝግባእ። Number three, she is irrationally needy or clingy. እዚኣ ድማ ካልእ ነጥቢ ማለት እዩ። እዚኣ እውን ካብ ብኣግኡ ክትጥንቀቐላ ዘለካ ዓይነት ባህሪ ናይ ጓል ኣንስተይቲ። እዚ ኸ እንታይ እዩ? ካብ መጠን ሕልፍ ዝበለ ተፀጋዕነትን ዳርጋ ተፀባይነትን ዘለዎ ኣባኻ ማለት እዩ። እንታይ ማለትና እዩ? Yes, it feels good to be needed and wanted, but too much can negatively affect the relationship. Of course ኣብ ህይወት ተደላይን ተመራፅን ሓጋዝን ኮይንካ ብሰብ ሰብ ክቐርበካ ከሎ ፅቡቕ እዩ። ካባኻ ሓገዝ ዝደሊ፣ ናትካ ሓገዝ ዝደሊ ሰብ ክቐርበካ ፅቡቕ እዩ ዝስምዓካ፣ ክብሪ እውን የውህበካ እዩ ከም ሰብ ክትድለ ከለኻ። እዚኣ ነገር እዚኣ ግን ደረጃ ምስ ሓለፈት ኣዝያ ሃሳይት እያ ትኸውን። እታ ጓል ንፀገማታ ንሽግራታ ክትፈትሓላ ሓገዝካን ናትካ ምኽርን ትደሊ እንድሕር ኮይና ፅቡቕ እዩ ኣብቲ መጀመርያ። ኣብ ነፍሲ ወከፍ ነጥቢ ናትካ ሓገዝ ዘድልያ እንተኾይኑ ግን ምስ ግዜ ሓደ ዓብዪ ኣሉታዊ ፅልዋ እዩ ዘለዎ እዚ። You're both adults who have different obligations in life. እዚ ድማ ክልቴኻ ከም ዓቕሚ ኣዳም ምስ በፃሕካ ነፍሲ ወከፍ ሰብ ናቱ ሓላፍነትን ክገብሮ ዘለዎ ነገራትን ኣለዎ። ንኣብነት if she can't accept that you have to work or have alone time, it's definitely getting exhausting. So ቀዳምነት ክትቅበሎ ዘለዋ እታ ጓል ኣንስተይቲ ማለት እዩ ከም ሰብ መጠን ንስኻ ክትሰርሕ ከም ዘለካ፣ ሰብ ስራሕ ንኽሰርሕ ተፈጢሩ ከም ዝኾነን ንኽሰርሕ ድማ ግዜ ከም ዘድልዮን ነዚ ዘይትቕበል ጓል ኣንስተይቲ ስቕ ኢላ ኣብ መንጎ ስራሕ ክትፅሕፈላ ወይ ስራሕካ ገዲፍካ ክትዕልላ ትፅበ እንድሕር ኮይና እዚ ምልክት ናይ ተፀጋዕነት እዩ። ንስራሕ ክብረት ዘይምሃብ። ካልኣይ ድማ በይነይ ክኸውን ደልየ እንድሕር ኢልካያ ድማ እዚ እውን ሓደ ንፁር ፅቡቕ ነገር እዩ። ዓቕሚ ኣዳም ዝበፅሐ ሰብ በይነይ ክኸውን ደልየ ክብል መሰል ኣለዎ። ንሳ ይኹን ንሱ። ነዚ ዘይቅበሉ ሰባት ድማ ፅግዕተኛታት ጥራይ እዮም። በይነይ ክኸውን ደልየ ክብሉ ከለዉ እሶም ካብ በይኖም ክኾኑሉ ዝኽእሉ ግዜ ክፈልዩ ክኽእሉ ኣለዎም። ምኽንያቱ ሰባት ብተፈጥሮ ምስ ሰብ ክኾኑሉ ዝደልዩ ግዜ ኣለዎም፣ በይኖም ክኾኑሉ ዝደልይዎ ግዜ እውን ኣለዎም። ነዚ ድማ ነፍሲ ወከፍ ሰብ ክቕበሎ ይግባእ። The relationship can get toxic if it feels like you always need to save her and come running to her even at the simplest inconvenience she encounters. So መዓስከ ኣዝዩ ከቢድ ይኸውን። ኣብ ነፍሲ ወከፍ ደቂቕ፣ ኣብ ነፍሲ ወከፍ ግዜ ንእሽተይ ፀገም፣ ንእሽተይ ብድሆ ከጋጥማ ከሎ ናባኻ ደዊላ ሓግዘኒ፣ ምፃእ ቀልጢፍካ ከምዚ ግበረለይ ዝብል ምስ ዝኸውን፣ እዚ ሕጂ እቲ ኣዝዩ ኣብ ሓደገኛ ደረጃ ምብፅሑ ማለት እዩ። ንዝኾነ ነገር ዘጋጠማ ነገር ባዕላ ክትፈትሕ ዘይትኽእል፣ ቴሌፎን ናባኻ ምድዋል ጥራይ ከም መፍትሒ ትወስዶ እንድሕር ኮይና፣ That's a bad thing። ምኽንያቱ ንስኻ እውን ገለ ገለ ጓል ኣንስተይቲ ጸገማታ ባዕላ ክትፈትሕ፣ ህይወታ ባዕላ ደው ክትብል፣ ሽግራታ ባዕላ ክትብድህ ትደሊ ኢኻ። ከምኡ እውን እቲ ወዲ ኣብ ነፍሲ ወከፍ ነገር ናብኣ ጥራይ ዝምርኮስ ተኾይኑ፣ እዚኣ እውን ጸገም እያ። ብግምጣል ተሪእናዮ ኣብ ደቂ ተባዕትዮ እውን ዘሎ ሕማም ወይ ጸገም ክኸውን ስለ ዝኽእል። የስ፣ ወዲ ተባዕታይ ካብኣ ሓገዝ ዝደልዮ ኣሎ፣ ንሳ ካባኻ ክትደልዮ ትኽእል ሓገዝ ኣሎ። ብፍላይ እቲ ትሓቶ ዘላ ንስኻ ትፈልጦ፣ ንስኻ ትመልኮ ኣርእስቲ ተኾይኑ ሓቃ እያ። ከምኡ እውን ንሱ። ብሓፈሻ ግን ጀነራል ንዓኻ እውን ሓድሽ ክኸውን ዝኽእል፣ ንስኻ እውን ተመክሮ ዘይብልካ እንተኾይኑ ግን ባዕላ ክትፍትንን ባዕላ ክትመራመርን እዩ ዝግባእ ማለት እዩ። Number 4, she isn't over her ex. Oh, now it's getting serious. እዚኣ ድማ ኣገዳሲት ነጥቢ እያ። ምኽንያቱ እዚኣ ብዙሕ ግዜ ሰሊኻ ትኣቱ ስለ ዝኾነ። እንታይ እያ ንሳኻ ሕሉፍ ኣፍቃሪ ነይርዋ፣ ምስኡ ግን ብሓንጎላ ዘይወደአት ተትኸውን፣ ዋላ እኳ እቲ ህይወት ተወዲኡ እንተመሰለ፣ ንሳ ግን ዘይወደአት ክትከውን ትኽእል እያ። ምልክት ናቱ ድማ ክንሪኦ ኢና። ኦፍ ኮርስ ብዛዕባ ሕሉፍካ ግሉጽነት ክህሉ ጽቡቕ እዩ። ዝሕባእ ነገር ኣይኮነን። ኣብ ሕሉፍ ምስ ከምዚ ወዲ ነይረ፣ ከምዚ ነይረ ኢላ ክትሕብረካ ምኽኣላ ጽቡቕ ነገር እዩ። ምኽንያቱ ፈሊጥካ ክትሰግሮ ስለ ዘለካ። ድሕሪ ተሓቢኡ እሞ ምስ ግዜ እንተተጋሂዱ ካልእ ጸገም ስለ ዝፈጥር። And she might talk to you about her ex as a form of emotional release. ስለዚ ብዛዕባ ሕሉፍ ህይወታ ክትሕብረካን ክትዛረብን ንቡር ነገር ጌርካ ውሰዶ። But if the way she talks suggests that she isn't over him yet, then it's a huge red flag for you. ግን ብዛዕባኡ ክትዛረብ ከላ እቲ ኣዘራርባ ናታ ኣገዳሲ እዩ። ኣሎ ካብቲ ዝነበራ ህይወት መኒና በቃ እዚ ኣኽለኒ ኢላ ዝወፀት ኮይና ክትዛረብ ትኽእል፣ ወይ ድማ ኣሎ ዘረባ ድማ ኣመና ክደጋገም ከሎ እቲ ህይወት እናደለየቶ እቲ ሰብ ገዲፍዋ ከም ዘሎ ወይ እቲ ደለየቶ ካብቲ ሰብ እቲ ገለ ነገር ዘይወደአቶ ኣለዋ፣ ግን ገለ ነገር ካብ ደስ ዘይብላ ስለ ዝነበረ ተፈልያ ኣላ ንበሎ። እዚ ክኸውን ከሎ ጥንቃቐ የድልዮ እዩ። ሰባት ምስ ሕሉፍ ህይወቶም ዘይወድኡ እንድሕር ኮይኖም ሓደገኛ እዮም ምሳኻ ክቕፅሉ ከለዉ፣ ጥንቃቐ ድማ ክወስደሉ ዝግባእ እዩ። ክትውድእ እንተዘይክኢላ ዘላ ንስኻ ነፍስኻ ከተውፅእ ኣለካ። ምኽንያቱ ሓደ መዓልቲ ናብኡ ክትምለስ ኣብ መንጎ ክተትርፈካ ምዃና ምፍላጥ የድሊ። So does she often talk about him or check his social media updates? ምልክት ንርአ ሕጂ። እንታይ እቲ ምልክት? ወዲኣን ኣይወደአትን። ብዙሕ ግዜ ብዛዕባኡ ትዛረብ ድያ? ብተደጋጋሚ ተልዕሎ እንተኾይና፣ ካልእ ኣብ ሶሻል ሚድያ ኸ ከምዚ ገይሩ፣ ሕጂ ኸ ከምዚ ኮይኑ፣ ሕጂ ምስ ክስቶ ከምዚ ገይሩ ትብል እንድሕር ኮይና፣ ኦኬ፣ ስለ ዘይወደአት እያ እምበር ንዕኡ ዘከታተል ምኽንያት የብላ። ስለዚ እዚ እውን ሓደ ምልክት እዩ። እንዳ 10 ግዜ ብዛዕባ እቲ ወዲ ትዛረብ፣ 10 ግዜ ንዕኡ ጥራይ እናተመላለሰት ተብል እንተላ፣ እዚ እውን ምልክት ይኾንካ። ምኽንያቱ ሓደ ሰብ ብሓደ ነይሩ ክፈላለ ንቡር እዩ። ምስ ተፈላለኻ እንታይ ትገብር ግን ኣገዳሲ እዩ። ብፍላይ ምስ ሓድሽ ሰብ ተቐሪብካ ህይወትካ ኣብኡ ከተኩር እዩ ዝግባእ። ናብቲ ሕሉፍ ዘጠምት ምኽንያት ኣይክህልወካን እዩ። So this red flag፣ እዚ ቀይሕ መስመር ይበሃል። ምሳኻ ከሎ ብዛዕባ ሕሉፍ ሰቡ ኣመና ዝግደስ ሰብ ዋላ ወዲ እውን፣ እዚ እውን ቀይሕ መስመር ጌርካ ክረአ ይግባእ። Pay careful attention to how she talks about her ex and you will see a bunch of signs on whether she's not over him. ስለዚ ብዛዕባ እቲ ኣፍቃሪያ፣ ሕሉፍ ኣፍቃሪያ ትዛረቦ ሲ ብኸመይ ትዛረብ፣ ካብቲ ዘረባ ጥራይ ብዙሕ ክትመሃር ትኽእል ኢኻ። እዚ ድማ ዕሽሽ ኢልካ ክረአ ዝግብኦ ኣይኮነን። ምኽንያቱ ኣብ ህይወትካ ዘይስርዑነትን ዕንቅፋትን ክኸውን ስለ ዝኽእል። Number 5, she doesn't make time for you. ድማ seriously ንዓኻ ዝኸውን ግዜ ኣይትፈልን እያ፣ ንዓኻ ግዜ ክትበካ ኣይትደልን እያ። Good. Whether you're still in a casual dating stage or you're still in a relationship commitment, you're already in a serious commitment, you have to put extra effort to make time for each other. So ቀዳማይ ነገር ኣብ ጉዕዞ ፍቕርን ሓዳርን ከይድ ከለኻ ግዜ ክትህብ ክትክእል ኣለካ። As simple as that. ወላ ሓንቲ ዲስካሽን የብሉን። ግዜ እንድሕር ክትፈሊ ዘይክኢልካ፣ ግዜ ንመን ኢኻ ትፈልዮ? ንዘገድሰካ ሰብ፣ ንዘገድሰካ ነገር ግዜ ትህቦ። ንዘየገድሰካ ካብኡ ግዜ ትሰርቕ፣ ነቲ ዘገድሰካ ክትህብ። Sure, she can be busy a little bit, but if she can make time for you often, then it's not worth waiting for her. So ኩሉ ሰብ ቢዚ ክኸውን ይኽእል እዩ። ናይ ስራሕ፣ ናይ ህይወት፣ ናይ ትምህርቲ ኩሉ ነገር ክሕዛ ይኽእል እዩ፣ ክሕዛካ ይኽእል እዩ። እዚ ግን ንሓዋሩ ካብቲ ትፈትዎ ሰብ ክኽልክለካ ዝኽእል ኣይኮነን። ሰብ ትምህርቲ ወይ ስራሕ ካብ ዘፍቅሮ ሰብ ክኽልክሎ ኣይክእልን እዩ። ዋላ እስር ቤት እውን ክኽልክሎ ኣይክእልን እዩ። ስለዚ እቲ ብሓቂ ዘፍቅር ወይ ናይ ብሓቂ ፍቕሪ ዘለዎ ግዜ ኣይክስእን እዩ ነቲ ዘፍቅሮ ሰብ ንኽረክብ። እቲ ዘየፍቅር ግን ምኽንያት ኣይስእን እዩ። ክልተ ሰን እዩ። እቲ ዘፍቅር ግዜ ይስእን እዩ፣ እቲ ዘየፍቅር ከኣ ምኽንያት ኣይስእን እዩ። እዚኣ ጥራይ ምዝካር እኽልቲ እያ ኮይና ስምዓኒ። No matter how demanding life can be, she will make time for relationship or soon to be relationship. So ክንዲ ምንታይ ቢዚ እያ ብዘየገድስ ተፍቅረካ ተኾይና she will have time. If not, she will have an excuse. ስለዚ ድሕሪ ተፍቅረካ ኮይና ግዜ ክትረክብ እያ ኩሉ ግዜ፣ ተዘይተፍቅረካ ኮይና ግን ምኽንያት ኣይክስኣንን እዩ። Number 6, you both have different values. እዚ ኣገዳሲ ነጥቢ ድማ እዩ፣ ብፍላይ ንቐጻልነት ማለት እዩ። እንታይ ንስኻ ቀዳምነታትካን ክብርታትካን ምስ ዝፈላለይ፣ ንስኻ ርድኢት ናትካ ብዛዕባ ህይወትን ናታ ርድኢት ብዛዕባ ህይወትን ብዛዕባ ናብራን ነንበይኑ ምስ ዝኸውን ሓደገኛ ክኸውን ይኽእል እዩ። እንታይ ማለት ናይ ኣብዚ ብንጹር? መቸም ክንላለ ከለና ኩሉ ግዜ ኣብ ኩሉ ነጥቢ ንረዳዳእ ወይ ሓደ ዓይነት ርድኢት ኣለና ማለት ኣይኮነን። ኣብ ገለገለ ምፍልላይ ክህልወካ ይኽእል እዩ። ንኣብነት ንሳ ትፈትዎ ደርፊ ንስኻ ከይትፈትዎ ትኽእል እያ። ንሳ መዝሙር ክትፈቱ ትኽእል ኢኻ፣ ንስኻ ደርፊ ክትፈቱ ትኽእል ኢኻ። ንሳ ናይ ሓበሻ ፊልም ክትፈቱ ትኽእል ኢኻ፣ ንስኻ ናይ እንግሊሽ ክትፈቱ ትኽእል ኢኻ። እዚታት ንቡር እዩ። ዋላ ኣብ መግቢ እውን ንሳ ትፈትዎ ንስኻ ዘይትፈትዎን ክህሉ ይኽእል እዩ። ኣገዳሲ ግን ዓበይቲ ኣርእስታት ኣለዉ። ኣብ ሓዳር፣ ናይ መርዓ፣ ናይ ውላድ፣ ናይ ኣበይ ክትነብር፣ ኣብ ከመይ ትነብር፣ ኩሉ እዚኦም ኣገደስቲ ነጥብታት ናይ ህይወት፣ ሃይማኖት ብዓብዩ፣ እዚኣቶም እውን እንድሕሪ ሓደ ወይ ተመሳሳሊ ርድኢት ተዘይብልካ ትፈላለ እንድሕሪ ኮይንካ ክትቅጽል ኣይትኽእልን ኢኻ። ምኽንያቱ they are called deal breakers። ክልቴኻ እንድሕሪ ዘይትረዳዳእ ኮይንካ ቀጻልነት ዘለዎ ህይወት ንክትገብር ኣሸጋሪ ይኸውን ማለት እዩ። ብውሕዱ ኣብቲ ኣገዳሲ ነጥብታት ክትረዳዳእ ክትክእል ኣለካ። It might be the taste of music or you have a different opinions about family planning. The question is, can you both accept and live with the differences you have? እታ ሕቶ ክትሓትዋ ዘለኩም፣ እቲ ዘለኩም ፍልልያሲ ንዑ ሒዝኩም ንዑ ጸይርኩምሲ ክትነብሩ ትኽእሉ ዶ? ነዊሕ ምሕታት የድሊ። እዚ ሓሳብ እዚ ምስኣ ፍልልይ ኣለኒ እዩ። እዚ ምፍልላይ ናይ ሓሳብ ግን ንሓዋሩ ክቕጽሎ ይኽእል ድየ ወይስ ንግዚኡ ጥራይ ክጥቀመሉ ዝኽእል ዝብል ንጹር ዝኾነ መልሲ ክህሉ ይግባእ። ቲፕ ኣብዚ ሕጂ ኣድቫይስ ወይ ምኽሪ፣ if your differences are around your core values and principles, things that you feel strongly about, then you're just inviting a life full of collision and arguments. እቲ ፍልልያት ናትካ ኣብቲ ቀንዲ ዓንዲ ሕቖ ናይ እምነታትካ እንድሕር ኮይኑ፣ ኣብቲ ንዓኻ ኣገደስቲ ነገራትን ተሪር መርገጺ ዘለካ ነገራትን እንድሕር ኮይኑ፣ ክቕጽል እየ ምባል ህይወትካ ምሉእ ባእስን ግርጭትን ክኸውን ምዃኑ ኢኻ ትፈርድ ዘለኻ። ንኣሽቱ ንኣሽቱ ነገራት ተኾይኖም ኢግኖር ጌርካዮም ክትሓልፍ ትኽእል ኢኻ። ኩሉ ሰብ ኣብ ኩሉ ነጥቢ ይራኸብ ማለት ኣይኮነን። ኣብተን ዓበይቲ ንዓኻ ኣዝየን ዘገድሳኻ ኣብአን ድማ ሕድገታት ክትገብር ዘይትኽእል ነገር ተኾይኑ ግን፣ ድሕሪ ቀልጢፍካ ስጉምቲ እንተዘይወሲድካ፣ ናብዚ ህይወት እዚ እንተቐጺልካ፣ ብዙሕ ግርጭትን ብዙሕ ባእስን ቅርሕንትን ክፍጠር ከም ዝኽእል ምርዳእ የድሊ። Number 7, she isn't loyal to you. So this is the worst. እቲ ዝኸፍአ ድማ እዚኣ ማለት እዩ። እምነት እውን የብላን። እንታይ ማለትና እዩ? Major red flag፣ እቲ ዝዓበየ ቀይሕ መስመር ድማ ብለና ኣሎ። She is flirting with other guys behind your back, then she isn't. If, okay, ብፍላይ ምስ ካልኦት ደቂ ተባዕትዮ ወይ ከዓ ምስ ካልኦት ደቂ ተባዕትዮ ትሸራሸር ወይ ኣብ ምጥምማትን ምልኻፍን እንድሕር ትዋሳእ ኮይና ኣብ ድሕሬኻ፣ እዚ ሓደ ዝዓበየ ቀይሕ መስመር እዩ። ቀልጢፍካ ድማ ሸለል ክትብሎ ዘይግባኣካ ውሳነ ዘድልዮን እዩ። ምኽንያቱ ንስኻ ሓደ ሙሉእ ልብኻ ሙሉእ ፍቕርኻ ሂብካ ንነዊሕ ዝቕጽል ህይወት ትምነ ኣለኻ። ንሳ ግን ንኻልእ ነገር ክሳብ ትረክብ መጸበዪ ትጽበየካ ትጥቀመልካ እንተላ ኣብ መወዳእታ ክትጉዳእ ኢኻ። Even casual flirting can be considered as cheating። እዚ ድማ ብኸመይ እዩ? ዋላ እቲ ቅልል ቅልል ዝበለ ምስ ካልኦት ናይ ፍቕራዊ ምልኽኻፋት ድዩ ምኩሻማት፣ እዚ እውን ከም ሓደ እምነት ምጉዳል እዩ ክረአ ዝኽእል። ምኽንያቱ ብኸምኡ እዩ ዝጅምር እቲ ዓቢ ህይወት እውን። እቲ ሕማቕ ነገር እውን ብንእሽቶ እዩ ዝጅምር እኮ፣ ጥር ኢሉ ናብ ዓቢ ዝበጽሕ ነገር ስለ ዘየለ። So you might need to accept the fact that she can't stay loyal and committed to you። ስለዚ እዚ ምልክታት እዚ ንሓዋሩ እውን ክዓቢ ዝኽእል ከም ምዃኑ ፈሊጥካ፣ ሓንቲ ግዜ ዘጋጠመ ጌጋ ንብል የለና፣ ብሓፈሻ ዝደጋገሙ ምስ ዝኾኑ ግን ምልክት ክኾኑኻ ይኽእሉ። ስለዚ እዘን ንርእየን ዘለና ነጥብታት ኩለን ርኢኻ መሚኻ፣ እንድሕር እዚ ጉዳይ እዚ ትርእዮ ኣለኻ ብተደጋጋሚ፣ ነብስኻ ብኣግኡ ምድሓና ዝበለጸ እዩ ይብሉና ክኢላታት። ስለዚ ንስኻ ኣብ ህይወትካ ቸክ ጌርካ፣ ንደቂ ኣንስትዮ እውን ምናልባት ከምዚ ብግምጣል ረኣዮ፣ ኣብ ህይወት ተዘጋጥመክን ኣሎ፣ ቀልጢፍካ መሚኻ ስጉምቲ ምውሳድ ካብ ዓቢ ቃንዛን ምስባር ናይ ልብን ከድሕነና ከም ዝኽእል ክንፈልጥ ይግባእ። ከም ወትሩ እዛ ቪድዮ እዚኣ ኣተሓሳስባና ኣብ ጉዕዞ ህይወትና ሓበሬታን ፍልጠትን ንክትኮነና እየ ገይረያ። ተፈቲኹም ላይክ ሃብዋ። ከም ወትሩ ናትኩም ርእይቶ ናትኩም ሓሳብ ኣብ ኮሜንት ሰክሽን ክጽበየኩም እየ። ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ከም ዝወለደ ክሕብረኩም ይደሊ።